ነቶም ደቂ መዛሙርቱ ድማ በሎም፣ ኣዛዚ ቤት ዝነበሮ ሓደ ሃብታም ሰብኣይ ነበረ። ንኡ ገንዘብካ ይብትነልካ ኣሎ ኢሎም ኣጣቐስዎ። ጸዊዑ ኸኣ፣ እዚ ብዛዕባኻ ዝሰምዖ ዘለኹ እንታይ እዩ? ደጊም ኣዛዚ ቤት ክትኮነኒ ኣይኮነልካን እዩ እሞ፣ ጸብጻብ ምምጋብካ ሃበኒ በሎ። እዚ ኣዛዚ ኸኣ ብልቡ፣ ጎይታይ ካብዛ ሽመተይ ክስዕረኒ እዩ፣ ከየባሩ ኣይክእልን፣ ከይልምን ድማ እሓፍር፣ እንታይ ደኣ ክገብር እየ? ጎይታይ ካብ ሽመተይ ምስ ሰዓረኒ፣ ኣብ ኣባይቶም ምእንቲ ክቕበሉንስ ዝገብሮ ሕጂ ፈለጥኩ በለ። ነቶም ሰብ ዕዳ ጎይታኡ ንነፍሲ ወከፎም ጸዊዑ፣ ነቲ ቀዳማይ፣ ንጎይታይ እትፈድዮ ዕዳ ክንደይ ኣሎካ በሎ። ንሱ ኸኣ 100 ባት ዘይቲ በሎ። ሽዑ ንሱ፣ እንካ ጽሕፈት ዕዳኻ ተቐበል፣ ቀልጢፍካ ተቐመጥ እሞ 50 ኢልካ ጸሓፍ በሎ። ድሕሪኡ ድማ ንሓደ ካልእ፣ ንስኻኸ ዕዳኻ ክንደይ እዩ በሎ። እቲ እውን 100 ቂሮ ስርናይ በሎ። ሽዑ ንሱ፣ እንካ ጽሕፈት ዕዳኻ ተቐበል እሞ 80 ኢልካ ጸሓፍ በሎ። ካብ ደቂ ብርሃንሲ ደቂ እዛ ዓለም እዚኣ ኣብ ወለዶኦም ይበላሓቱ እዮም እሞ፣ ነቲ ዓመፀኛ ኣዛዚ ብልቦና ስለ ዝገበረ ጎይታኡ ነኣዶ። ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ፣ ብገንዘብ ዓመፃ ንርእስኹም ኣዕሩኽ ግበሩ እብለኩም ኣለኹ። ብሒደት እሙን ዝኾነ ብብዙሕ ድማ እሙን እዩ፣ እቲ ብሒደት ዝዕምፅ ድማ ብብዙሕ እውን ዓማጺ እዩ። እምበኣርከ ብገንዘብ ዓመፃ እሙናት ካብ ዘይትኾኑ፣ ንጥሪት ሓቂ ሕድሪ ዝህበኩም መን እዩ? ብናይ እማትኩም እሙናት ካብ ዘይትኾኑስ፣ ናትኩም ዝህበኩም ደኣ መን እዩ? ሓደ ግዙእ ንኽልተ ጎይተት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይስ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም።